ክቡራት ተኸታተልቲ መደብና፣ ኣቐዲመ ቅድሚ ናብቲ ቃል ኣምላኽ ምኻደይ ብጎይታና የሱስ ክርስቶስ ሰላም ንዓኻትኩም ይኹን ክብለኩም ይፈቱ። ከመይ ቀኒኹም? እግዚኣብሄር ይባርኽኩም። ሕጂ ድማ ካብቲ ዝሓለፈ ዝጀመርናዮ ብዛዕባ እተን ሓሙሽተ ውህበታት ጎይታ ንማሕበሩ ዝሃባ ብዛዕባአን ሓደ ብሓደ እናበልና ክንቅጽል ኢና ማለት እዩ። ጎይታ ይባረኽ። ኣምላኽ ከም ዝረድኣና፣ ኣብ ዝሓለፈ ግዜ ዝረኣናዮ ብዛዕባ ሃዋርያት እዩ። ሕጂ ድማ ቀጺልና እንሪኦ ብዛዕባ ነቢያት ክኸውን እዩ ማለት እዩ። ኣምላኽ ይመስገን። እተን ሓሙሽተ ክርስቶስ ንማሕበሩ ዝሃባ ህያባት በብሓደ ዘርዚርናየን ኔርና። ቀዳሞት ሃዋርያትን ኣይኮንኩምን እብል። ስለዚ ኣብኡ እታ ቤተ ክርስቲያን ኣብ መሰረት ሃዋርያትን ነቢያትን ከም እተሰረተት፣ ኣብ መሰረት ሃዋርያትን ነቢያትን ቆይማ ከም ዘላ ይነግረና። ስለዚ እዞም ሃዋርያት እዚኣቶም፣ እዞም ነቢያት እዚኣቶም ሰረትቲ ከም ዝኾኑ፣ ዳሕራይ ግን ዝለዓሉ ሃዋርያት ከም ዘለዉ፣ ቀዳሞት ሰረትቲ፣ ዳሕሮት ግን ሃነጽቲ ኢልና ፈላሊና ርኢናዮም ኣለና። እቶም 13 ሃዋርያት ጸብጺብናዮም ኣብ ዝሓለፈ ግዜ፣ ጳውሎስ ወሲኽካ ማለት እዩ፣ ብልዕሊ እቶም 12 ንሳቶም ሰረትቲ ሃዋርያት እዮም ኢልና፣ ናታቶም መተካእታ ኸኣ ብድሕሪኡ ዝመጸ ከም ዘየለ፣ ንሳቶም ዕዮኦም ኣጽፊፎም፣ እቲ እተዋህቦም ማንዴት፣ እቲ እተዋህቦም ሓላፍነት ዛዚሞም ወዲኦም፣ መሰረት ቤተ ክርስቲያን ኣንቢሮም ከም ዝሓለፉ ተዛሪብና። ብድሕሪኡ ዝመጹ ከም እኒ ጢሞቴዎስ፣ ቲቶስ፣ ካልኦት እውን እቶም ሃዋርያት ግና ማሕበር ዝለኣኸቶም ሃዋርያት ኮይኖም፣ ሃዋርያ ማሕበር ተባሂሎም ይጽውዑ፣ ሃነጽቲ እምበር ሰረትቲ ከም ዘይኮኑ ተዘራሪብና። እዞም ሃዋርያት ባዕሎም ንገዛእ ርእሶም እቶም ቀዳሞት ሃዋርያት ጎይታ ወይ ሃዋርያት የሱስ ክርስቶስ ተባሂሎም ክጽውዑ ከለዉ፣ እቲኦም ከኣ ሃዋርያት ማሕበር ተባሂሎም ከም ዝጽውዑ እውን ርኢና ኔርና ማለት እዩ። ሕጂ ከኣ ኣብቶም ነቢያት ኣትኲርና ክንዘራረብ ይደሊ ማለት እዩ። ኣምላኽ ሕጂ ነቢያት ድማ ከም ዝሃበ፣ እቶም ነቢያት እንታይ ከም ዝኾኑ እውን ክንርኢ ኢና ማለት እዩ። ኣብ ዝሓለፈ ናይ ሃዋርያት ቅጥዒ መለክዒ ንዝኾነ ሰብ ባዕሉ ሃዋርያ ስለ ዝበለ ሃዋርያ ኢልና ክንቅበሎ ኣይንኽእልን ኢና። ቅጥዒ መለክዒ ኣብ ቃል ኣምላኽ ተጻሒፉልና ስለ ዘሎ፣ በቲ ቅጥዒ መለክዒ ርኢና መርሚርና ኢና ሃዋርያት ኢልና ክንቅበሎም እንኽእል ኢልና ተዘራሪብና ኣለና ማለት እዩ። ሕጂ ኣብ ነቢያት ምስ መጻና፣ እግዚኣብሄር ንማሕበር ገሊኦም ከኣ ነቢያት ከም ዝሃበ እቲ ቃል ኣምላኽ ይነግረና። እዞም ነቢያት እዚኣቶም ንፍሉይ ዕዮ ጎይታ ጸዊዑ፣ ብመለኮታዊ ውህበት ድማ ኣዕጢቑ ንማሕበሩ ዝሃባ ሰባት ምዃኖም ኣረጋጊጹልና ኣሎ እቲ ቃል ኣምላኽ። ነቲ ናይ ነቢ ተውህቦ ድማ ብኻልኣይ ደረጃ እዩ ሰሪዕዎ ዘሎ። ነቢ ብመንፈስ ኣምላኽ እናተደረኸ ኣብ ክንዲ ኣምላኽ ዝዛረብ እዩ። መብዛሕትኡ ግዜ ብዛዕባ መጻኢ እዋን ይኹን ብዛዕባ ህልዊ እዋን ዘፍልጥ፣ ነቲ ብመንፈስ እተቐበሎ መልእኽቲ ዘስምዕ እዩ። ከምኡ እውን ብድንገታዊ ድርኺት መንፈስ ኣምላኽ፣ መንፈስ ኣምላኽ ድንገት እናደረኾ፣ ካብቲ ኣብቲ እዋንቲ እተዋህበ ድንገታዊ ምግላህ፣ ብድንገታዊ ድርኺት ብመንፈስ መልእኽቲ ክዛረብ ከም ዝኽእል፣ እቲ ብድንገታዊ ምግላህ ዝወሃቦ ድማ ብዛዕባ መጻኢ እዋን ዝገልጽ ወይ ብሓፈሻ ሓሳብ መንፈስ ኣምላኽ ዝሓዘ ክኸውን ይኽእል እዩ ማለት እዩ። ኣምላኽ ይመስገን። እቲ ናይ ኣገልግሎት ውህበት ነቢ ድማ ካብቶም ውህበት ተራ ትንቢት ዝንበዩ ኣመንቲ ዝተፈልየ እዩ። ስለዚ እቲ ኦፊስ ተዋሂቡ ዘሎ እዞም ነቢያት ኢሉ ሂብዎም ዘሎን እቶም ካልእ ተራ ትንቢት ዝንበዩ ነቢያት ኢልና እንጽውዖም እውን ኣብ ክልቲኡ ፍልልይ ከም ዘሎ ክንፈልጥ ይግብኣና። እቲ ኣብ ቀዳማይ ቆሮንጦስ ምዕራፍ 12 ብዛዕባ እቲ ህያባት ዝርዝር ክነግር ከሎ፣ እቶም ትሽዓተ ህያባት ክዛረብ ከሎ፣ ትንቢት እውን ምንባይ እውን ንሰባት እግዚኣብሄር ከም ዝሃበ፣ ህያብ ከም ዝሃበ ይዛረብ። እቲ ኣብኡ ተገሊጹ ዘሎ ምስ ናይ ፈውሲ ምስ ናይ ቃል ፍልጠት፣ ቃል ጥበብ ተገሊጹ ዘሎ ትንቢት ዝብል ምስቲ ኣብ ኤፌሶን 4 ጥቕሲ 11ን ምስቲ ኣብ ቀዳማይ ቆሮንጦስ ምዕራፍ 12 ጥቕሲ 28 ተጠቒሱ ዘሎ በበይኑ ምዃኑ ከነቕልበሉ ይግባእ። እቲ ኦፊስ እዩ፣ እዚ ኸኣኒ ህያባት እዩ። ኩሉ ኣማኒ ክንበ ይኽእል እዩ። ከይደግሞ ኸኣ ክእል እዩ። ሓደ መዓልቲ ክንበ ክእል እዩ፣ ካልኣይ መዓልቲ ኸኣ ዘይንበ ክኸውን ይኽእል እዩ፣ ዘይነቢ እውን ክኸውን ይኽእል እዩ ማለት እዩ። ወንጌላዊ ኮይኑ ክንበ ይኽእል እዩ፣ ፓስተር ኮይኑ፣ ጓሳ ኮይኑ ክንበ ይኽእል እዩ፣ መምህር ኮይኑ ክንበ ይኽእል እዩ፣ ተራ ተመላላሲ ኣማኒ ኮይኑ ክንበ ይኽእል እዩ። መንፈስ እግዚኣብሔር ደሪኽዎ ሓደ መዓልቲ ክንበ ይኽእል እዩ። እዚ ናይ ነቢያት ኦፊስ ግና ፍልይ ዝበለ እዩ። ብዛዕባኦም ጽቡቕ ጌርና ክንርኢ ኢና ማለት እዩ። ኩላቶም ኣመንቲ ነቲ ውህበት ተራ ትንቢት ክንበዩ ይኽእሉ እዮም። ኣብ ቀዳማይ ቆሮንጦስ ምዕራፍ 14 ካብ 3 ክሳዕ 5 ጳውሎስ ክዛረብ ከሎ ብዛዕባ ኣጠቓቕማ ህያባት ማለት እዩ። ኩልኻትኩም ብቋንቋታት ክትዛረቡ እደሊ ኣለኹ፣ ኩልኻትኩም። ምናዳ ኸኣ ኩልኻትኩም ክትንበዩ እደሊ ኣለኹ ኢሉ ናይ ኩሉ ሰብ፣ ንኹሉ ሰብ ተዋህበ ህያብ ምዃኑ፣ ኣብዚ ናይ ኤፌሶን ግን ተወሰነ ሰባት ከም ተዋህበ እዩ ዝነግር ማለት እዩ። ኩላቶም ግና ነቢያት ኣይኮኑን ማለት እዩ። ኣገልግሎት ውህበት ነቢ ወይ ከዓ ነቢያት ካብ ኣገልግሎት ውህበት ሃዋርያት ዝተፈልየ እዩ። ሃዋርያት ኣብ ማሕበራት ዘይብሉ ቦዱ ቦታ ከይዶም ወንጌል ሰቢኾም ማሕበራት ዝተኽሉ፣ መለኮታዊ ተውህቦታትን ተኽእሎታትን ዘለዎም ሰባት እዮም። ከየቲ ምዃኖም ከኣ በቲ ልኡኻት ወይ ከኣ ሃዋርያት ዝብል ሽም ባዕሉ ግሁድ ገይርዎ ከም ዘሎ ነቕልበሉ ማለት እዩ። ስለዚ ነቢያት ምንም እኳ ተንቀሳቐስቲ ኣገልገልቲ እንተኾኑ፣ ኣብ ማሕበር ኮይኖም ግን ንምህናጽ ማሕበር ዝዓዩ ቆምቲ ኮይኖም እውን ከገልግሉ ከም ዝኽእሉ እቲ ቃል ኣምላኽ ይነግረና። ሃዋርያት ግን ባዕሉ እቲ ሽሞም እውን ሃዋርያት ልኡኻት ተባሂሎም ስለ ዝጽውዑ፣ ሃዋርያት ግን ኣብ ቸርች ዘይብሉ፣ ኣብ ቤተ ክርስቲያን ዘይብሉ በዱ ዝኾነ ቦታ ከይዶም ብመንፈስ ቅዱስ እናተመርሑ፣ ቃል ኣምላኽ እናነገሩ፣ ወንጌል እናገሩ፣ ቤተ ክርስቲያን ሰሪቶም፣ ኣገልገልቲ ሸይሞም፣ ኩሉ ገይሮም ክኸዱ ዝኽእሉ ከየቲ ምዃኖም፣ ተንቀሳቐስቲ ኣገልገልቲ ምዃኖም ኢና ንርኢ። ብኣንጻሩ ግና ነቢያት ዋላ እኳ ናይ ተንቀሳቐስቲ ውህበት ኣገልግሎት እንተኾነ፣ ኣብ እተተኽላ ማሕበራት ንምህናጽ ማሕበር ብኣምላኻዊ ተውህቦታትን ተኽእሎታትን እተዓጥቁ ሰባት እዮም። ንኣብነት ሃዋርያ ጳውሎስ ባዕሉ ቅድሚ ሃዋርያ ተባሂሉ ምጽውዑ ኣብ ኣንጾክያ ትበሃል ቤተ ክርስቲያን ከም ነቢ ኮይኑ ናይ ነቢነት ኦፊስ ሒዙ የገልግል ከም ዝነበረ፣ ናይ መምህር ኦፊስ ሒዙ የገልግል ከም ዝነበረ ኣብ ኣንጾክያ ማለት እዩ፣ ኣብ ግብረ ሃዋርያት ምዕራፍ 13 ንረኽቦ። ደሓር ግና መንፈስ ቅዱስ ነቲ ዕዮ ፍለዩለይ ምስ ተባህለ፣ እታ ማሕበር ከኣ ነገልግሎት ምስ ፈለየቶ፣ ንበርናባስን ንሳውልን ኢዳ ኣንቢራ ምስ ለኣኸቶም፣ ብድሕሪኡ ኣብ ምዕራፍ 14 ግብረ ሃዋርያት ክንርኢ ከለና፣ ሃዋርያ ጳውሎስ ሃዋርያ ተባሂሉ ከም እተጸውዐ ንርኢ ማለት እዩ። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወናስ፣ ትንቢት ተኾይኑ ብልክዕ እምነትና ይኹን ይብል ኣብ ሮሜ ምዕራፍ 12፣ ኣብ ሮሜ ምዕራፍ 1 ጥቕሲ 12 እውን ብዛዕባ እቲ ትንቢት ይዛረብ። ብዛዕባ እቲ ናይ ሃዋርያ ጳውሎስ ዝበልናዮ ግና ኣብ ግብረ ሃዋርያት ምዕራፍ 13 ጥቕሲ 1፣ ኣብ ግብረ ሃዋርያት ምዕራፍ 13 ስጋዕ ጥቕሲ 4 ዘሎ 3ን 4ን ንሪኦ። ኣብ ግብረ ሃዋርያት ምዕራፍ 14 ጥቕሲ 14 ኸኣ ሃዋርያ ጳውሎስ ንመጀመርያ ሃዋርያ ተባሂሉ ከም እተጸውዐ ኣብኡ ንርኢ ማለት እዩ። ነቢያት ክንርኢ ከለና ሕጂ ነቢያት ኣብ ክንዲ እግዚኣብሔር ቆይሞም ብመንፈስ ክዛረቡ ብኣምላኻዊ ዕጥቂ እተዓጥቁ ኣገልገልቲ እዮም። ነቢያት ከም ሃዋርያት ቅድሚ ዝኣገረ ሰበኽትን መምሃራንን ናይ ቃል ኣምላኽ እዮም። ስለዚ ንቃል ኣምላኽ፣ ቃል ኣምላኽ ከማቕል ኣገልጋሊ እቲ ነቢ ዝበሃል ኩሉ ግዜ መንፈስ ተደሪኹ ዝዛረብ ዘይኮነስ፣ መጀመርያ ቅድሚ ዝኣገረ ልዕሊ ኩሉ ማለት እዩ። እቲ ነቢ ልክዕ ከምቲ ሃዋርያ ኣገልጋሊ ናይቲ ቃል ኣምላኽ ምዃኑ ንሓዞ። ሓደ ሓደ እዋን ግና እቲ መንፈስ ከም ዝፈቐዶ ብመንፈስ ካብ ኣምላኽ ምግላሃት ይቕበሉ እዮም። ኣብ ግብረ ሃዋርያት ምዕራፍ 11 ካብ 21 ስጋዕ 28 ኣጋቦስ ዝበሃል ነቢ ብመንፈስ ተደሪኹ ትንቢት ክንበ ከሎ ንሪኦ። ካልእ ግዜ ድማ እንታይ ይኸውን? ነቲ ኣቐዲሙ ብምግላህ መንፈስ ዝተዋህበ፣ መንፈስ ኣምላኽ ነፊስዎ እተጻሕፈ ቃል ሓቂ ይምህሩ፣ ይሰብኩ፣ የገልግሉ እዮም። ስለዚ ኩሉ ሳዕ ኣብ ክንዲ ኣምላኽ ኮይኖም ዝዛረቡ ክኾኑ ከለዉ፣ ኩሉ ሳዕ ብመለኮታዊ መገዲ ምግላህ ብመንፈስ ካብ ኣምላኽ እናተቐበሉ ዘገልግሉ እዮም ማለት ግና ኣይኮነን። ኩሉ ግዜ ብመንፈስ እናተቐበሉ ዘገልግሉ ማለት ኣይኮነን። ነቢያት መምሃራን ናይቲ ቃል፣ ኣገልገልቲ ናይቲ ቃል እዮም ማለት እዩ። ስለዚ ነቢያት ብምግላሃት ብመንፈስ ካብ ኣምላኽ እናተቐበሉ ከገልግሉ ከለዉ እውን እቲ ዘመሓላልፍዎ ምግላሃት ክመጽእ ከሎ እቲ ዝመጽእ መልእኽቲ ክምርመር እዩ ዝግባእ ማለት እዩ። ስለዚ እቶም ነቢያት ካብ ኣምላኽ ተቐቢሎም ብመንፈስ ተደሪኾም ክዛረቡ ከለዉ ነቢ ጥራይ ኣይኮነን ዘሎ ማለት እዩ። ነቢ ተደሪኹ ክዛረብ ከሎ ነቢያት ከኣ ኣለዉ ኣብኡ ማለት እዩ። እቲ ሓደ ነቢ ይዛረብ ኢሉ ቃል ኣምላኽ መምርሒ ክበና ከሎ ሃዋርያ ጳውሎስ ኣብ ምዕራፍ 14 እቶም ነቢያት እንተ ደኣ ትንቢት ኣሎ ኮይኑ ክዛረቡ ከለዉስ በብተራ በብሓደ ክዛረቡ፣ ሓደ ወይ ክልተ እናኾኑ ክዛረቡ ይኽእሉ እዮም ይብል። ደሓር ሓደ ክልተ ኮይኖም ክዛረቡ ከለዉ እቶም ካልኦት ነቢያት ከኣ፣ እቶም ካልኦት ኣገልገልቲ ከኣ ነቲ ዝዝረብ ዘሎ ቃል ብምስትውዓል ሰሚዖም ክምርምርዎ፣ ቃል ኣምላኽ ምዃኑ ድዩ ደይ ምዃኑን፣ ስምዒት ድዩ ካብ እግዚኣብሔር ድዩ መንፈስ ኣምላኽ ዘለዎ ድዩ ወይስ ናይ ካልእ ድዩ ክምርምሩ ከም ዘለዎም ኣብቲ ቃል ኣምላኽ ይነግረና። እዚ ኣብ ቀዳማይ ቆሮንቶስ ምዕራፍ 14 ጥቕሲ 37 ንረኽቦ ኢና ማለት እዩ። እቶም ሰረትቲ ነቢያት ምስ እቶም ሰረትቲ ሃዋርያት ኮይኖም እቲ ናይ ሓድሽ ኪዳን ሓቂ ብምግላህ መንፈስ ክቕበሉ ከለዉ ድማ ናይ ክልቲኦም ውህበታት እናተሓጋገዘ ብፍሉይ ደረጃ ውህበት ቅብኣት መንፈስ እዮም ነቲ መልእኽቲ ተቐቢሎሞ ማለት እዩ። ስለዚ ኣብ ኤፌሶን ካልኣይ ምዕራፍ ዓንተወይ ዝጠቐስክዎ ማለት እዩ። እንታይ ዝብል? እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይስን መጻእተኛታትን ኣይኮንኩምን ይብል። ስለዚ ሃዋርያትን ነቢያትን በቲ እግዚኣብሔር ዝሃቦም ቅብኣት፣ በቲ እግዚኣብሔር ዝሃቦም ውህበት እናተሓጋገዙ ነቲ ካብ ኣምላኽ ዝመጸ ቃል እናተቐበሉ ነቲ መልእኽቲ ከም ዘመሓላለፍዎ እሞ ነቲ መሰረት ቤተ ክርስቲያን ከም ዘቖምዎ ይነግረና። እዚኦም ነቲ ናይ መጀመርታ እዋን ሓድሽ ኪዳን ቤተ ክርስቲያን ክትስረት ከላ መልእኽቲ ተቐቢሎም ክስርቱ ድማ ንዕኡ ዝኣክል ንዕኡ ዝኸውን ውህበት ተዋሂቦም እዮም ነቲ መሰረት ኣንቢሮሞ ማለት እዩ። እቲ መሰረት መን እዩ ኣንቢርዎ እንተልና ሃዋርያትን ነቢያትን፣ እቶም ሰረትቲ ሃዋርያትን ሰረትቲ ነቢያትን ተባሂሎም ዝጽውዑ ንዕኦም ተዋሂብዎም እቲ ማንዴት፣ እቲ ሓላፍነት። ንሳቶም ድማ ከምታ እተቐበልዋ ሓላፍነት ገይሮም ከም ብልሓተኛ ሃናጺ ኮይነ ከም ዝበሎ ጳውሎስ ከም ብልሓተኛ ሃናጺ ኮይኖም ነቲ መሰረት ኣንቢሮሞ እዮም። መሰረት ሓድሽ ኪዳን፣ መሰረት ቤተ ክርስቲያን ኣንቢሮም ከይዶም እዮም ማለት እዩ። ማሕበር ክርስቶስ ኣብ መሰረት ሃዋርያትን ነቢያትን እያ ተሰሪታ ዘላ። ስለዚ ሰረትቲ ነቢያት ኣለዉ፣ ከምቲ ሰረትቲ ሃዋርያት ዘለዉ ማለት እዩ። ካብ ደረጃ ተውህቦ ናይ ዳሕረዎት ነቢያት፣ ናይዞም ሰረትቲ ነቢያት ዝተፈልየ እዩ። ሰባት መንፈስ እግዚኣብሔር ክጥቀመሎም ኣምላኽ እንተ እግዚኦም ህይወቶም ሂቦሞ ድማ ሎሚ እውን ውህበት ነቢነት ንውህበት ነቢ ካብ ኣምላኽ ንማሕበር ክርስቶስ ተዋሂቡ እዩ፣ ኣይተወስደን ከኣ ምስ ተዋህበ። ብመንፈስ ኣምላኽ ተደሪኾም ነቲ ጽሑፍ ቃል ሓቂ ብሓይሊ መንፈስ ዝነግሩን ብቐጥታ ካብ ኣምላኽ እናተቐበሉ ብሓይሊ መንፈስ ዝዛረቡ ነቢያት ሕጂ እውን ንማሕበር ክርስቶስ የድልይዋ እዮም። ስለዚ ናይ ነቢያት ኣገልግሎት ኣቋሪጹ ማለት ኣይኮነን። እቶም ሰረትቲ ነቢያት፣ ሰረትቲ ሃዋርያት ዕዮኦም ወዲኦም እዮም እንተበልናሲ፣ ኣብ ዳሕራይ ግዜ ሃዋርያት ነቢያት ተሪፎም እዮም፣ ተወዲኡ እዩ እቲ ኣገልግሎት ማለትና ከም ዘይኮነ ንሓዞ። ሕጂ እውን የድልይዋ እዮም፣ መንፈስ ኣምላኽ እናተመርሑ እናተደረኹ መልእኽቲ ናይ ኣምላኽ ዘምጽኡ የድልይዋ እዮም ማለት እዩ። እዞም ክልተ ሰረትቲ ውህበታት፣ ነቢያትን ሃዋርያትን፣ ሰለስተ ጎሊሖም ዝረኣዩ መለለይ ምልክታት ኣለውዎም ማለት እዩ። እቶም ሰረትቲ፣ ቀዳማይ ሰረትቲ መሰረት ማሕበር ክርስቶስ እዮም። ሕጂ ኣብዚ ክንዛረብ ከለና ገለ ሕቶ ክመጸና ይኽእል እዩ። ክርስቶስ ደይኮነን እቲ መሰረት ዝብል ክኸውን ይኽእል እዩ። ክርስቶስ እቲ ቤድሮክ እዩ፣ እቲ ከውሒ እዩ። ኣብቲ ከውሒ ክርስቶስ እዮም እሳቶም ኣብቲ ክርስቶስ እዮም እቲ መሰረት። ሃዋርያት እቲ ትምህርቲ ዝመሃርዎ ብዛዕባ የሱስ፣ ብዛዕባ ምድሓን፣ ብዛዕባ ህይወት ኣብ መጽሓፍ ቅዱስ ተጻሒፉ ዘሎ ምሉእ ምኽሪ ኣምላኽ ዝነገሩና ንሱ፣ እቶም ሃዋርያት፣ እቶም ነቢያት ማለት እዩ። ንሱ እዩ ዝዛረብ ዘሎ። ስለዚ የሱስ ክርስቶስ ኣብቲ ቃል ኣምላኽ ኣብ ኤፌሶን ከነንብብ ከለና ካልኣይ ምዕራፍ ኣብቲ ባዕሉ ርእሲ ማእዝኑ ዝኾነ ኢሉ ነጊሩና ኣሎ። የሱስ ክርስቶስ ርእሲ ማእዝን ገይሩ ደሓር መሰረት ነቢያትን ሃዋርያትን እተነደቕኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም ኢሉና ኣሎ። ስለዚ እቲ መሰረት ሃዋርያትን ነቢያትን ክብል ከሎ ክርስቶስ እውን እቲ ቤድራክ፣ እቲ ኸውሒ፣ እታ ማሕበር ኣብኡ ተቆይማህሉ ዘላ ተሰኪምዋ ዘሎ እቲ ክርስቶስ ምዃኑ ኣይንረስዕ። ኣብኡ እዮም ከዓ ንሳቶም ነቲ መሰረት ብትምህርቲ ሃዋርያትን ነቢያትን ዝሰረትዎ ማለት እዩ። ስለዚ ኣብ ልዕሊኡ ከዓ ንስኻትኩም ተነደቕኩም ይብል። ኣብ ልዕሊኡ ከዓ እናተነደቕና፣ እናሰራሕና፣ እናሃነፅና፣ እናሃነፅና ከም እንኸይድ እዩ ነጊሩና ዘሎ ማለት። ስለዚ ቀዳማይ ምልክቶም ነዞም ሃዋርያትን ነቢያትን ሰረት እዮም። ካልኣይ ከዓ ምግላህ ምሉእ ምኽሪ ኣምላኽ ዝኾነ ቃል ኣምላኽ እተቐበሉን ዝነገሩን ዝጸሓፉን እዮም ማለት። ምሉእ ምኽሪ ኣምላኽ ዝተቐበሉን ዝጸሓፉን እዮም ማለት እዩ። እዚ በዚ ናቶም ዓይነት ውህበት ሕጂ ኣነ ሃዋርያ፣ ኣነ ነቢየ ኢሉስ ምሉእ ምኽሪ ኣምላኽ ጽሒፉ ከቕርበልና ሓድሽ ነገር ክኸውን ኣይክእልን እዩ። ኦረዲ ምሉእ ተጻሒፉ ተዋሂቡና ኣሎ ማለት እዩ። ስለዚ እዚኣቶም ሓደ መለለይኦም እዚ ክኸውን ከሎ፣ እዚ እውን ኣብ ግብረ ሃዋርያት ምዕራፍ 11፣ ኣብ ኤፌሶን ምዕራፍ፣ ኣብ ግብረ ሃዋርያት ምዕራፍ 21 ጥቕሲ 10፣ ኣብ ኤፌሶን ምዕራፍ 3 ጥቕሲ 5 ንረኽቦ ኢና ማለት እዩ። እቲ ሳልሳይ ድማ፣ ሳልሳይ ነጥቢ፣ እቲ እተቐበልዎን እተዛረብዎን ቃል ኣምላኽ ካብ ኣምላኽ ምዃኑ ዘረጋግጹሉ ትእምርትን ተኣምራትን ይስዕቦም ነይሩ። እዚ ኸዓ ኣብ ካልኣይ ቆሮንጦስ ምዕራፍ 12 ጥቕሲ 12 ተኣምራት ሃዋርያ ተባሂሉ ዝጽዋዕ ከም ዘሎ ኣይንረስዕ ማለት እዩ። ስለዚ ሃዋርያት ብትእምርቲ፣ ነቢያት ብትእምርቲ ይግለጹ ከም ዝነበሩ፣ ብተኣምራት ይግለጹ ከም ዝነበሩ ኣብ ግብረ ሃዋርያት ምዕራፍ 14 ጥቕሲ 6፣ ኣብ ዕብራውያን ምዕራፍ 2 ካብ 3 ክሳዕ 4 ክንሪኦ ንኽእል ኢና። እቶም ኣብዚ ዘመንና ዝትስኡ ሃዋርያትን ነቢያትን ግና ኣብቲ ስሩት መሰረት ዝሃንጹ እዮም እምበር ሓድሽ መሰረት ኣይስርቱን እዮም። ከምኡውን እቶም ሰረትቲ ሃዋርያትን ነቢያትን እተቐበልዎን ዝሰበኽዎን ዝጸሓፍዎን ሓቂ ቃል ኣምላኽ ዝምህሩን ዝሰብኩን እምበር ሓድሽ ምኽሪ ኣምላኽ ዝቕበሉ ኣይኮኑን። እቶም ዳሕሮት ዝመጹ ነቢያትን ሃዋርያትን ኢልና እንጽውዖም፣ ጎይታ ዘልዕሎም ኣብዚ ዘመንና እውን እንተኾነ፣ ነቲ ተሃንጸ፣ ተሰርሐ፣ ነቲ ሃዋርያት ዝመሃርዎ ንዕኡ እናመሃሩ ብእኡ ድማ እናተመርሑ ዝኸዱ እምበር ሓድሽ ነገር ዘምጽኡ ከም ዘይኮኑ እቲ ቃል ኣምላኽ ይነግረና። በቲ ኣቐዲሙ በቶም ሰረትቲ ሃዋርያትን ነቢያትን እተዋህበን እተጻሕፈን ቃል እግዚኣብሔር ዝምርመሩ፣ ዝፍረዱ ኸዓ ምዃኖም ከነቕልበሉ ይግባእ ማለት እዩ። ስለዚ እግዚኣብሔር ንማሕበሩ እዚ ሓሙሽተ ህያባት ክህባ ከሎ፣ እቶም ሃዋርያት፣ እቶም ነቢያት፣ እቶም ወንጌላውያን፣ እቶም መምሃራንን ጓሶትን ነታ ማሕበር ክትህነጽ ምእንቲ፣ ደው ምእንቲ ክትብል ዝተዋህቡ ኣገልገልቲ እዮም። ነዛ ሰዓት እዚኣ ኣብዚ ደው ከነብል ኢና። ኣብ ዝመጽእ ግዜ ብኻልእ ክፋል ቀጻሊ ኣብቲ ናይ ወንጌላዊ ዝብል እውን ክንመጽእ ኢና እሞ ብዛዕባኡ እውን ቁሩብ ክንዘራረብ ኢና። እግዚኣብሔር ኣምላኽ ይባርኽኩም። ጽን ኢልኩም ስለ ዝሰማዕኩምና መንፈስ ኣምላኽ ኣብ ልዕሌኹም ይዕዘዝ። ነቲ ዝሰማዕኩሞ ኸኣ ኣብ ልብኹም እግዚኣብሔር ይባርኮ። እግዚኣብሔር ይባርኽኩም። ሰላም የራኽበና። ደሓን ኩኑ።